سلام زخبركم تخاطاتلتنا خمي صنحكم امباركس نايز ساعه زينا حيزلكم مصيلخو ما يجمر تاجن ارست زينا افريقيا وتادراو علواتات كم معبل زلابا علا زلو اهغور امريكا اب تግራይ ኩናት ዘስዓቦ በሰላም መሕዋይን ዳግመ ህንጸትን ምቅልጣፍን ኣብ ዝሕግዙ ዓውድታት ንምስታፍ ድልውቲ ምዃን ኣረጋጊጻ በምኽንያት ምጅማር ብረታዊ ቃልሲ ዝወፀ መግለጽ ህዝባዊ ግንባር መቐለ ምስጢሩ ዘይተረኸበ ቅትለት ዘውዳ ሃብቱን ዝብሉ ዜናታት ሒዝና መጺናኩም ኣለና ሰናይ ምክትታል مقالة عين مرفوع زي ترخبة قتلت زود هبتو نزحلف 3 عامات بكوفيدن وجه انتو قاريتو تصنحه هزباو بعل عشندا دحر عرق سلام بريتوريا لمزبن حسب بدمو اجواب تسنبيلو بسنك وجه كبيد صقم زحلفو غرازو تግራይ نتحمى اوان دحري دربين بحسب نابرا خيتنبركخا نبعل عشندا خم مجلص صنعتن كبرتن ببتحزؤن تسلاليمن اتياتان لمدن زحتو نجر مالئن كم لمود قرعت كتماتاتن عدتاتن بغرمن ادمي قنو قنين انت خنا زي كم قدم لومي نمنفس فقرن حونتن اتبعل زرق قتلت صحات مقطامو نبزحات حزب اسنبيلون اقطعنا له ابز حلف سمون اب كتما مقله كفل ختما عد حقي عد حوسي تباهيلو ابز فلت بوتا مشت كباب حدن فرقان ساعه 7 فرقان باقصاصره فرنجي قتلت حنت قال هوان تخسيتو مشت تارغا زيبلا مكينا زحازو سبات ببورسان استوسن رحقت قتيتهم دحر موسد اوديقوم رغيصوم قتيلوم ما تسويرهم زبلو حبريتاتات كوصو جميرهم اتامس از نبرت نجر اللام حزا شعو حلنا اسحيتا ودقا اب عيدر ريفرال هوسبيتال كمزاتوت حبريتا وصيو اتقتلت جن بمني تفصيمو سلامتاي كان حزبي زاغد بنصراي تغادن اتقتلت بزسكحك منገድ خمس تفصمه ግን ግልጽ ኮይኑሎ ጋዜጠኛ ቢቢሲ ንስድራ መዋቲት ንምስኻኽር ዓይንን ንቤት ጽሕፈት ፖሊስ ከተማ መቐለን ሓቲቱ ዝረኸቡ ሓበሬታ እንሆ ዘውዱ ሃብቱ መንያ ብርቱካን ሃብቱን እሽተይ ሓፍታን ዘውዱያም ዘውዱ ኣብ ከባቢ መቐለ ማያንበሳ ኣብ ዝበሃል ተወሊዳ ኣብ መቐለ ዓብያ እንዳቦይ ሃፍቱ ካብ ዝወለድዎም ሰለስተ ቆልዑ ዘውዱ ትሕቲ በኽሪ ኮይና ማእከለይቱ ጋሎምያ ወላዲኣ ስራሕ ዋርድያ ተቆፂሮም ኣዲኣ ድማ ስዋጾም ይቕንና ሸጣዮም ደቆም ዓብዮም ዘውዱ ኣብ ሸባ ዩኒቨርሲቲ ኮሌጃት ተሓዛ حساب ቀዳማይ ዲግሪ ተቀቢላያ ኣብ ዝተፈላለዩ ትካላት ተቆፂራ ብምስራሕ ርእሳን ወለዳን ትናብነራ ዘውዱ መብዛሕትኡ ዕቁብ ኣብ መእካብ ተዋፊራ ከም ትሰርሕ ይግለጽ ድሕሪ ኩናት ትግራይ ናብ አዲስ አበባ ብምኻድ ተመሳሳሊ ስራሕ ብምስራሕ ትናብር ነራ ሰላም ምስኮነ ናብ ትግራይ ተመሊሳ ምስ ስድራ ተራኺባ ሎሙን ኣብ መእካብ ዕቁብ ወፊራ ርእሳን ስድራን ትሕግዝ ነራ ብርቱካን ንምዕባይ ሓፍታን ዘውዱ ክትገልጽ እንከላ ዘውዱ ማለት ንሓተይን ወለደይን ጥራሕ እምበር ንባዕለይ ላ እኳስ ህይወት ኣይመርሐትን ኣነ ንእሽተይ ሓፍታየ ናይ ባዕለይ ህይወት ይመርሕ ኣለኹ ሓዳር ገይረ ወሊደይ ንሳግን ኣብ ኣሓተይ ለውጥ ኸይር ኣኹን ወለደይ ከየጸጋዕኩ ሓዳር ኣይገብርን ኢላ ሓዳር ኣይገበረትን ኣይወለደትን ብምባል ዘውዱ ሓብሓቢት ስድራ መንባራ ትዛረብ ዘውዱ ቀዳም ንሓስ 13 ኣቀዲማ ንኣሸንዳ ተቆኒና ልሙድ ስርሓ ዕቁብ ኣኪባ ምስ መሓዝኣ ኣብ ናይ መሓዝን በዓል ልደት ክሕልፋ ካብ ገዝኣ ክዳና ቀይራ ከም ዝወፀት ብርቱካን ትገልጽ እቲ ልደት መሓዝን ኣብ ከባቢ እንዳ ሚካኤል ቤተክርስትያን እዩ ነይሩ ንምንታይ ናብ ዓዲ ሓውሲ ከም ዝኸዳ ግን ኣይተረዳእንን ትብል ብርቱካን ሓደጋ ዘውዱ ሃብቱ ሓደጋ በጽሕዋ ኣብ ሆስፒታል ዓይደር ከም ዘላ ተደዊሉ ከም ዝተነግራን ቃል ከም ዘይረኸበትን ውን ብርቱካን በሓዘን ትገልጽ ዘውዱ ሓፍታ ብምንታይ ምኽንያት ህይወታ ከም ዝሰኣነት ስድራኣ ዓይኒ መርፍኡ ምስጢር ኣብ ማውታ ጓሎም ክረኽብዎ ይከኣሉን ዘውዱ ምስ ሰብ ጽቡቕ ናይ ምቅራብ ባህሪ ዘለዋን ከም ኣጋላልጻ ብርቱካን ጸላኢ የብላን ሰባት ብሰላም ወፂኪ ብሰላም እተው ኢሎም ዝምነዩላ እምበር ሕማቕ ዝሓስበላ የለን ጸላኢ ዘይብላስ ንመን ኢሎም ኽጥርጥር ብምባል ኣቀታት ለሓፍታ ሕንቅልተይ ከም ዝኾና ትዛረብ ፖሊስ ከንታይ ይብል ፖሊስ ከተማ መቐለ እተቕትለት ካብ ዝተፈጸመሉ ደቓይቃት ሒዙ ቀተልቲ ዘውዱ ንምርካብ ጻዕሪ ካይድ ከም ዘሎ ኣፍሊጡ ፖሊስ ዋላኳ እቲ ምጽራይ ኣብ ከይድ እንተሃለወ እቲ መንቀል ሞት ሓደጋ መኪና እንተይኮነስ መበገሲኡ ብዘይገድስ ደይመ ኢልካ ዝተፈጸመ ቅትለት ከም ዝኾነ ይኣምን እቲ ሓደጋ ምስ ተፈጸመ ኣብቲ ቦታ ብቕጽበት ዝተረኽበት ፖሊስ ትራፊክ ኣብ ጽርግያ ዝወደቐ ኣስከሬን ብኣምቡላንስ ናብ ሆስፒታል ዓይደር ከም ዝውሰድ ገይራ መዋቲት ኣብ ገንበራ ከም ዝተወቕዓት ምግላጽ መኪና ዝተፈጸመ ግጭት ዘይኮነስ ኮነ ኢልካ ኣብ ዝተገብረ ምግትጋት ተደርብያ ህይወታ ከም ዝሓለፈ የመላኽት ኣዛዝት ቤት ጽሕፈት ኮማንደር ወልደይ መውጫ ምስ ቢቢሲ ኣብ ዘካየድዎ ቃለ ምሕተት እቲ ቅትለት ዘጻሪ ካብ ዞባን ክፍላተ ከተማ ዝርከቡ ዝሓሸ ዓቕሚ ዘለዎም ክኢላታት ዘካተተ ፍሉይ ጉጅለ ተመስሪቱ ጽዑቕ ወፍሪ ምርመራን ምጽራይን ይካየድ ከም ዘሎ ተዛሪቡ መሰረት መግለጺ ኮማንደር ወልዳይ እቲ ምርመራ ማዕልቦ ስለ ዘይረኸበን ብዝርዝር ንምዝራብ ድማ ንኸይዲ ምጽራይ ስለ ዝጻባእ ፖሊስ በፂሕዎ ዘሎ ደረጃ ምጽራይ ካብ ምዝራብ ተቆጢቦም ኣለው ምጽራይ ወዲእና ገበነኛ ኣብ ቁጽጽር ብምውዓል ንህዝብና ንገልጸሉ ዕድል ከም ዝህሉ ተስፋ ገብር ኢሎም ህዝቢ ካብቲ ኣብ ማሕበራዊ ሚድያ
ሚድያ ዝዝረብ ወጻይ ምስ ፖሊስ ይተሓጋገዝ ከም ዘሎ ዝገልጹቶም ኣዛዚ ፖሊስ ተሳትፎ ህዝቢ ካብቲ ዘለዎን ላዕሊ ክኸውን ይግብኦ ኢሎም ከም ዝኣምኑ ተዘራሪቦም እቲ ቅትለት ተፈጺምዎ ዝበሃል ዘሎ ከባቢ ዓዲ ሓውሲ መስመር ጽርግያ ካብ ደስታ ሆስፒታል ክሳብ ሊባኖስ ሆቴል ዘሎ ኮይኑ ብልሙድ ብዝሕ ዝበለ ህዝቢ ዝወሳወሰሉ መስመር እዩ ካልኦት ብዛዕባ እቲ ጉዳይ እንታይ ይብሉ ኣቶ ኮኸብ ኣስፋሃ ኣብቲ ገበን ዝተፈጸመሉ ክፍለ ከተማ ዓዲ ሓቂ ነበር ከም ኣጋጣሚ ድማ ኣብቲ ሰዓት እቲ ጽርግያ ክሳገር እንቲ ስድር ፒክ ኣብ ዝዓይነታ መኪና ብናይ ርሑቕ መብራህትን ሂራ ከም ዝሓለፈት ርእዩ ኣብቲ እዋን እቲኣ ድማ ሰባት ናብ ዘእውይሉ ዝነብሩ ቦታ ተጸምቢሩ ነቲ ረሳ ብዓይኑ ረኣየ እቲ ሓደጋ ኣስታት ሰዓት 2:15 ጎደል ሰዓት 8:15 ጎደል ብፈረንጂ ተፈጺሙ ስርቂ ኣጓኒፉ ዳኣበልና እምበር ከምዚ ዝበለ ዘስካሕካሕ ገበን ዝተፈጸመ ኣይመሰለናን እቲ መኪና ኣመና ከንፈጽም ስራኣኹ ንዓይ እውን ኣስጊእኒ ነይሩ ናብቲ ህዝቢ ብኣውያት ሃንደበት ዝተኣከቡ ቀሪበ ረሳ ወዲቑ ምስራኣኹ ብምባል ምስክርነቱ ሂቡ ሬሳ ብምልዓልን ምስ መዋቲት ዝነበራ ሰባት ብመሓዝን ብኣምቡላንስ ናብ ፖሊስን ሆስፒታልን ክኸዱ ከም ዝተገብረ እቶም መሰኻኽር ዓይኒ ይዛረቡ ስርቂ ዲወላስ ካልእ ዕላማ ዘለዎ ንጹር ኣይኮነን ግን መጥቃዕቲ ከም ዝኾነ ግን ምግማት ኣየጸግምን ኣብ ጎኒ መዋቲት ዝነበረት መሓዝኣ ግን ግልጽ ክትገብሩ ኢልና ንጽበ ኢሉ ኣቶ ኮኸብ ብድሕሪኡ ኣብቲ ከባቢ ዝነብር ሕብረተሰብ ምስ ፖሊስ ብምዃን ኣሰር ደም ዝረገጸት መኪና ሲዒቡ ናብ ምድላይ ተዋፊሩ ሙሉእ ለይቲ ኣብ ጻዕሪ ከም ዝሓደሩ ኣቶ ኮኸብ ገሊጹልና እዩ ሰብ ዘዝመሰሎ ግምት ይዛረብ ኣሎ ክሳብ ሕጂ ዝተረኽበ ጭቡጥ መዓልቦ ግን የለን ኣብ ደገን ውሽጥን ዘሎ ህዝቢ ቁርጽ ዝበለ መደምደምታ ክሰምዕ ታንጢዩ ይጽበሎ ኣሜሪካ ኣብ ትግራይ ኩናት ዘስዓቦ በሰላ ንምሕዋይን ዳግመ ህንፀትን ምቅልጣፍን ኣብ ዝሕግዙ ዓውድታት ንምስታፍ ድልውቲ ምዃና ኣረጋጊጻ ኣብ ኢትዮጵያ ዳይሬክተር ትካል ተራድኦ ልምዓት ኣሜሪካ USAID ስኮት ሆክላንደር ኣብ መቐለ ኣብ ዝነበሮም ጻንሒት ኣብ ብርክት ዝበሉ ዋኒናት ምይይጥ ከም ዘካየዱ ኤምባሲ ኣሜሪካ ኣብ ኢትዮጵያ ኣብ ዘርግሖ ሓበሬታ ኣመላኺቱ እቲ ኤምባሲ ከም ዝሓበሮ ዳይሬክተር ሆክላንደር ምስ ፕሬዚደንት ግዝያዊ ምምሕዳር ትግራይ ኣቶ ጌታቸው ረዳ ኣብ ዘካየዱ ወዘተ ተቋሪጹ ዘሎ ሰብኣዊ ሓገዝ ዳግም ኣብ ዝጅመረሉ ኩነታት ዝተላዘቡ ኮይኑ ካብኡ ብዝዘለለ ኣሜሪካ ብኩናት ዝተሃስየት ትግራይ ዳግመ ሕውየታ ኣብ ዘረጋግጹ ዓውድታት ከም ትሳተፍ ከም ዘረጋገጹ ሓቢሩ ዳግመ ሕውየትን ተጻዋርነትን ትግራይ ኣብ ዘረጋግጹ ዓውድታት ሃገሮም ከም ትሳተፍ ዝገለጹ ሆክላንደር ብርያምነት ሕርሻ ኣብ ምዕባይ ኣብ ምስፍሕፋሕ ደረጃ ዝሓለወ ኣገልግሎት ጥዕና ኣብ ምስፍሕፋሕ ቀረብ ጽሩይ ስተማይ ጽሩይ ጽሬት ውልቀ ከባብን ኣብ ምሕያል ብሓፈሻ ዳግመ ህንጸትን ሕውየትን ትግራይ ኣብ ዘረጋግጹ ዓውድታት ከም ትሳተፍ ዳይሬክተር ትካል ተራድኦ ልምዓት ኣሜሪካ USAID ስኮት ሆክላንደር ኣረጋጊጾም ክብል እቲ ኤምባሲ ሓቢሩሎ ብተወሳኺ ዳይሬክተር ሆክላንደር ህልው ኩነታት ተመዛበልቲ ብኣካል ከም ዝተዓዘቡን ኣብኡ ዘሎ ገዚፍ ጸገም ኣብ ምቅላል ዝዓለመ ምይይጥ ከም ዘካየዱን ሓቢሩሎ ኣፍሪቃ ወታደራዊ ዕልዋታት ከም ማዕበል ዝላበዓ ዘሎ ኣህጉር ፕሬዚደንት ኒጀር መሐመድ ባዙም ብናይ ገዛእ ወታደራቱ ጅሆ ካብ ዝተሓዝ ሓደ ወርሕን ሓደ ሰሙንን ገይሩሎ ሕጂ ኸኣ ኣፍሪቃ ካልእ ዕልዋ ኣንጊዳ ፕሬዚደንት ጋቦን ዓሊ ቦንጎውን ኣብ መንበር ገዚኡ ተኣሲሩ ይርከብ ትማሊ ረቡዕ ፕሬዚደንት ቦንጎ ኣብቲ ኣብ ዝሓለፈ ቀዳም ዝተኻየደ መረፃ ተዓዋቲ ምዃኑ ድሕሪ ዝተዋህበ መግለፂ ኣብ ውሽጢ ደቃይቕ ሃንደበታዊ ፈነወ ቀሪቡ ጉጅለ ወታደራዊ ኣዘዝቲ ኣብታ ግዝኣት ፈረንሳ ነበር ስልጣን ከም ዝሓዙ ኣውጆም ድሒሩ እቲ ሓድሽ ጁንታ ነቲ ስርዓት ቦንጎ ኣብ ድሮ ሃገራዊ መረፃ ዝዓፀወ ኢንተርነት ድሕሪ ምልዓሉ ህዝቢ ነዚ ዕልዋ ክጽምብል ዘርእዩ ተንቀሳቐስቲ ምስልታት ከውፅኡ ጀሚሮም እቲ ካብ ስልጣኑ ዝተኣለየ መራሒ ሃገር እውን ካብቲ ዝተኣስረሉ ቦታ ዝለኣኾ ምስሊ ተራእዩ ፕሬዚደንት ቦንጎ ዝተደናገረ ይመስል እቶም ኣብ ደገ ዝርከቡ መሓዙት ከዓ ድምፂ ከስምዑ ብእንግሊዝኛ ጻውዒት ኣቕሪቡሎም ምናልባሽ ዳግማዊ ጸቕጢ ነቲ ስምባደ ዝመልኦ ምቅያር ፍጻሜታት ክገላብጦ ይኽእል እዩ ዝብል ተስፋ ሒዙ ክኸውን ይኽእል ቦንጎ በቲ ዕልዋ መንግስቲ ከይተዳለወ ተታሒዙ እንተኮይኑ ምናልባሽ ኣፍሪቃን ዓለምን ግን ከይተዳለዋ ጸኒሐን ክኾን ኣይግባእን ነይሩ እቲ ብ26 ሓምለ ኣብ ኒጀር ዝተፈጸመ ዕልዋ ፕሬዚደንት ባዙም ኣብ ምዕራብን ማእከላይን ኣፍሪቃ ዘሎ ለበዳ ዕልዋ መንግስቲ እኹል መጠንቀቕታ ሂቡ ኣብ ዝሓለፈ ዓመት ወርሒ ጥሪ ፕሬዚደንት ቡርኪና ፋሶ ሮች ማርክ ክሪስቲያን ካቦረ ቦታዳት ካብ ስልጣን ተኣልዩ ድሕሪኡ መራሕቲ ዕልዋ ድሕሪ 8 ወርሒ ብታሕተወት መዛንኡ ብ30 መስከረም 2022 ካብ ስልጣን ተኣልዩ ቅድሚኡ ድማ 2021 ኣብ ምዕራብ ኣፍሪቃ ክልተ ዕልዋ መንግስቲ ተራእዩ ነይሩ ኣብ ወርሒ ጉንቦት ቀላሲ ናይ ተቕድም ሕጂ ኣብ ማሊ ዝተኻየደ ወታደራዊ ዕልዋ ዝነበረ ኮሎኔል ኣሲሚ ጎይታ ንናይ ገዛእ ርእሱ ስልጣን ዳግማይ ንምርጋጽ ካልኣይ ዕግርግር ኣካይዱ ነይሩ ድሕሪኡ ኣብ ወርሒ መስከረም ፍሉይ ሓይሊ ጊኒ ንፕሬዚደንት ኣልፋ ኮንደ ኣብ ትሕቲ ቀይድን ምእታው ናብ ቤተ መንግስቲ ሰኪውቱርያ ገስጊሱ ኣብ ጫት ዝኾነ ነገር እውን ክንዝንግዖ የብልናን ናይ ነዊሕ እዋን ሓያል ወታደር ዝነበረ እድሪስ ደቢ ኢትኖ ኣብ ሚያዝያ 2021 ኣብ ውግእ ምስ ሞተ ወታደራዊ ባይቶ ጣልቃ ብምእታው ወዱ ንኽትክኦን መቐፀልታ ናይቲ ስርዓትን ንምርግጋፅን ኢዱ ኣትዩ ነይሩ ንምዃኑ ኣብ ምዕራብን ማእከላይን ኣፍሪቃ ብፍላይ ድማ ኣብ መግዛእቲ ፈረንሳ ነበር ዝኾነ ሃገራት እንታይ ዝፍጸም ዘሎ ቅድሚ 6 ዓመት እቲ ብመረፃ ዝተሰዓረ ገዛኢ ጋምቢያ ያህያ ጃሜ
نفس الدحر مخادو ام معرب افريقيا تركب نفس وكف هاجر اب تحت بزح سلف زحقفت قوامه محدر اخت اتجيروا اب افريقيا قال ملكاوين سرعات كون تنبروا سلطان بوتادراو حيل من زعجن غزيو زحلفو يمثل يغون امبر اب زحلفو 3 عامات اب تشاد استخايده وتادراو علو حويسو اب حموشت هاجرات شوعات علوا منغستي ترايو بوحدو وتادرات بتزامادي بزي متقعت مبزحت غزي دما بعبي دغه حزب كتماتات بفلاي دما تسفا زقرص مناسي تعجبهم طالقا خاتو زخللو خنيتات زفطرو لمودات فصاميتات كوينم አለው ام مبزحتيو معرابن ማዕከላይን አፍሪካ መንስያት ካብቲ بحقاو መንገዲ ዝተመርጹ ሰባት ሓዊሱ በቲ ባህላዊ ፖለቲካ ደርቢ ብሰፊሑ ተነጽሎም አለው እዚ ድማ ካልኦት ብዙሓት ጉዳያት ከጋድድዎ ይኽእሉ ሽቕለት አልቦነት ሓለፋን ብልሽውናን ከምኡን ብቐጻሊ ፈረንሳ ኣብ ብዙሓት ኣብ ትሕቲ ባዕዳዊ መግዛእታት ዝነበረ ሃገራት ዘለዋ ጽልዋ ዝፈጠሮ ቂምታን ምጥቃስ ይከኣል ብዙሓት ሲቪላውያን መራሕቲ ዕምሪ ስልጣኖም ንምንዋሕ መስርሕ መረጻ ወይ ቀዋማዊ ምሕደራ ዝብለጹሉ ኣገባብ ዓሚቕ ቅሬታታት ፈጢሩ እዩ ብፍላይ ድሕሪ ኣካት ዓም ምሕያሻት ቀዋማት ዝግበር ምፍራስ ገደብ ስልጣን ፕሬዝደንት ምንጪ ቅርሕንትታት ኮይኑ ከምዚ ዓይነት ክህሰት መብዛሕትኡ ግዜ ክለብ ኣብ ስልጣን ዘለው ፕሬዝደንታት ተባሂሎም ዝጽውዑ ከም ሕብረት ኣፍሪካን ዞባዊ ቁጠባዊ ውህደት ሃገራት ምዕራብ ኣፍሪካን ኢኮዋስ ዝኣመሰሉ ትካላት መራሕቲ ዕልዋ ስልጣን ናብቲ ዝተመርጸ ሲቪላዊ ምሕደራ ንኽመልሱ ንምግዳድ ዘለዎ ሞራላዊ ስልጣን እውን የዳኽም ጋቦን ዘላትሉ ዞባዊ ውድብ ማእከላይ ኣፍሪካ ኣብ ኣባል ሃገራት ደረጃታት ምሕደራ ንምትካል ወይ ንምቕጻል ዘኽእል ዕቱብ ተኽእሎ እኳ የብሉን እዞም ኩሎም ምኽንያታት ወታደራት ሓድሽ ምጅማር ከነምጽኢና እናበሉ ስልጣን ንምምንዛዕ ድፍረት ክስምዖም ዝገብር ሃዋሃው ክፈጥሩን ከለው ነፍሲ ወከፍ ዕልዋ መንግስቲ ብፍሉይ ሃገራዊ ወይ ጸቢብ ከባቢያዊ ድርኺታቱን ዝተደፋፈአ እዩ እቲ ኣብ ጋቦን ዝተኻየደ ዕልዋ ካብ ዝተፈለየ ኣይኮነን ብዙሓት ጋቦናውያን ፕሬዝደንት ቦንጎን ሳልሳይ ግዜ ኣብ ምርጫ ክወዳደር ዝወሰዶ ውሳኔ ይጠራጠርዎ ነይሮም ንሱ ድሕሪ ሞት እቲ ንልዕሊ 40 ዓመታት ስልጣን ብሕቱ ዝጸንሐ ኣቡ ዑመር ቦንጎ መጀመርያ ግዜ ቅድሚ 14 ዓመታት ብምርጫ ናብ ስልጣን መጽዩ ኣብ ወርሒ ጥቅምቲ 2018 ወቕዒ ስትሮክ ምስ ኣጋጠሞ ውጽኢታዊ ኣመራርሓ ናይ ምሃብ ዓቕሚ ኣብ ሕቶ ኣትዩ እቲ ካብ ስልጣን ዝተኣለየ ፕሬዝደንት ምሕደራኡ ዘመናዊ ንምግባር ቁጠባዊ ብዙሕነት ንምፍጣርን ማሕበራዊ ዘይማዕርነት ንምምካትን ጻዕርታት ኣርእዩ እዩ ንፖለቲካዊ ተቃውሞ ዝድርኹ ገለ ሓድጋታትን ነይሮም ናህሪ እቲ ዝገብሮ ዝነበረ ዕረያታት በብቁርብ ናሃሰ ኸይድን ከሎ ኣብ መወዳእታት ስርዓት ንኸቢድ ቡድሆታት ምርጫ ቁርብነት ከም ዘይብሉ ተረጋጊጹ ብርግጽ ሕጋውነትን ፖለቲካዊ መርገጽን ቦንጎ በቲ ኣብ 2009 ናብ ስልጣን ዘምጾ ግሉጽነት ዝጎደሎም ምርጫ ተዳኺሙ እዩ ብዙሓት ሰባት እቲ ቀንዲ መቐናቕንቲ ዝኾነ አንድሪ ምባ ኦባማ ሓቀኛ ተዓዋቲ እቲ ምርጫ ክኸውን ይኽእል ኢሎም ይሓስቡ ከምኡውን ኣብ 2016 ዳግማይ ናብ ምርጫ ክቐርብ እንከሎ አንጻር ሚኒስትሪ ጉዳያት ወጻኢ ነበር ጂንፒን ኣብ ዝተኻየደ ሓያል ውድድር ጸቢብ ዓወት ረኺቡ እዩ እንተኾነ ሰነድ እዞም ድምጽታት ምርጫ ቅድሚ ምፍታሾም ክጠፍኡ ተገይሩ ኣብቲ ዝሓለፈ ሰሙን ዝተኻየደ ምርጫውን ፕሬዝደንት ቦንጎ 64 ሚእታዊት ድምጽ ብምርካብ ተዓዋቲ ተባሂሉ ተኣውጁ ዝኾነ ኣህጉራዊ ተዓዛቢ ግን ነቲ ምርጫ ክከታተሎ ኣይፈቐዱን ተቃወምቲ ድማ ነቲ ውጽኢት ምትላል ብምባል ነጺጎሞም ኣብ መወዳእታ እቲ ወታደራዊ ሓይሊ ኢዱ ኣትዩ እቲ ምርጫ ድማ ህዝቢ ጋቦን ተስፋ ዝገበረሎም ረቑሒታት ግሉጽነት ተኣማንን ንኹሉ ዝሓቁፍን ኣይነበረን ኢሉ ሰሪዝዎ ብዙሓት ጋቦናውያን ነቲ ዕልዋ መንግስቲ ብሓጎስ እኳ እንተተቐበልዎ ኣብ ብዙሓት ሃገራት ምዕራብን ማእከላይን ኣፍሪቃ ግን ብዛዕባ መጻኢ ዲሞክራሲ ስግኣት የልዕል መግለጺ ህዝባዊ ግንባር መሰረት ምጅማር ሓርነታዊ ብረታዊ ቃልሲ መበል 62 ዓመት ምጅማር ሓርነታዊ ብረታዊ ቃልስና ኣብ ንዝክረሉን እንጽምብለሉን ዘለና ናይ ሎብ ዘበን ባሕቲ መስከረም ከም ወትሩ ብዛዕባ እቲ ዘይበሊ ታሪኻዊ ኣገዳስነቱን ትርጉሙን ከነሰላስል ግቡእ እዩ ባሕቲ መስከረም ኣብ ኤርትራዊ ዓውደ ዋርሕ ከም መዓልቲ ዝኽርን መብጽዓን ከም ሃገራዊ ዓውደ ዓመት ዕዙዝ ቦታ ስለ ዘለዋ መላእ ህዝቢ ኤርትራ ኣብ ሃገርን ዲያስፖራን ብኽብሪ ምጽምባላ ሃገራዊ ኣታና ኮይኑሎ ኤርትራ ብነዊሕን ዘይከኣል ዝበሃል ዝነበረን ቃልሲ ካብቲ ተጎቢጣትሉ ዝነበረት ሕሰም ኩነት ብሓይላን ጽንዓታን ህላው ኣብ ምስግዳድ ካብ ረመጽ ብቃልሲ ዝተወልደት ድሕሪ ናጽነታ ከዓ ተኸታታሊ ወራራት ኣፍሽላ ግዳማዊ ተጻብኦታት ሓያላት መኪታ ናጻ ህላው ኣብ ቃልሳ ዘረጋገጸት ሕጂውን ናይ ራህዋን ብልጽግናን መጻእ ንምህናጽ ኣብ ነብሳት ኣማሚና ተሞርኪሳን እትቃለስ ጽንዓትን መኸተን ዝመለለያ ተቓላሲት ሃገር እያ ኣብ ኤርትራ ልዕሊ ኩሉ ካልእ ስራዕን ዝኽበርን ትረቂቕ ናይ ራእይ ንቕሓት እምነት ኣብ ዕላማ ሓድነት ጽንዓት ምጽማምን ቆራጽነትን ሓይሊ እዩ እዚ ረቂቕ ሓይሊ እዚ ከዓ መሰረት ሃገርን ፈጣሪ ልምዓትን ራህዋን እዩ ነዚ ስለ ዝፈለጡ ከዓ እዮም ጸላእትና ነዚ ረቂቕ ሓይልና እዚ ንምፍሓቕን ንምድኻምን ብውዲትን ጸቕጥን ተቐነን ስነ ኣእምራዊ ኩናትን ዝረባረቡ ዘለው ቃልሲ ግን ቁኑዕ መሰረትን ጎደናን እንተዘይሒዙ ፍረ ክርከቦን ክዕወትን ከም ዘይከኣል ፍሉጥ እዩ እዚ ከዓ ኣብ ገድሊ ኤርትራ ብመሪር ተመክሮ ተረጋጊጹ እዩ ኣብቲ ንጹር ሃገራዊ ራእይን ፕሮግራምን ውዳብን መሪሕነትን ዘይማዕበለሉ ቀዳሞት ዓመታት ብረታዊ ተጋድሎ ዝተሰግረ ቅልውላውን ኩናት ሓድሕድን ከዓ መርኣያዊ እዩ ኣብ መስርሕ ቃልሲ ግን እትን ህዝባዊ ግንባር ከም መሪሕ ውድብ ዝሃነጸ ሰውራዊ ራእይን ፕሮግራም ውዳብን መሪሕነትን ስለ ዝማዕበለ ሓርነታዊ ቃልስና ብዓወት ተዛዚሙ
لومون نلعل بهاجتاتنا كبر مسواتنا اتبقى هاجر مهنات قال سقطل جدا سلازخونه بتي اب هاجر او تشارتر تجليصو زلو راينان بروجرامنا انت مرحنا كيتحللنا بصنعه تقاليسنا كنعوت لنا ابز قالس زخا حزباو جنبار كم تسكام حدري وحستكال حدنتن مثلا حزب ኤርትራ አንጻር ኩለ ትሕተ ሃገራዊ ጸቢብን መቃቃልን ዝምባሌታትን ተግባራትን ተቃሊሱ ስምርትን ብልጽግትን ኤርትራን ምህናጽ መሪሕ ተራኽ ፍጽም ታሪኻዊ ተልእኾ እዩ ኣብ ምህናጽ ሃገር ህዝባዊ ግንባር ዘለዎ ተልእኾን ሓላፍነትን ብታሪኽ ዝተወሰነ ውድዓዊ ደኣምበር ብዊንታ ዝመጽ ኣይኮነን ብዓሚቕ ኣረኣእያ ህዝባዊ ግንባር ማእከል ስሕበት ሃገራዊ ፖለቲካ ኮይኑ ምቕጻሉን ምድልዳሉን መሰረታዊ ረብሓታት ህዝቢ ኤርትራን ዘላቕ ምዕባለኡን ዘገልግል ታሪኻዊ ኣድላይነት እዩ ህዝባዊ ግንባር እምበኣር ካብ ህዝቢ ከይተነጸለን ንረብሓታቱ እሙን ብምዃንን ኣብ ሰፊሕ ተሳታፍነት ህዝቢ ዝተመስረተ ማሕበራዊ ፍትሒ ሰፍና ድልድልትን معبلتن إرترا ناي مهناز تلقو قصل جدنيو مبل سوسان كلتن عمد أبن نخبر اللوزلنا علت زخدنا ينوحين عوتن زخن ذكرن كنحبنا اللون قبوي نقدميت بمعداو دما بسفحن ودبن صنع انت ساتافنا حزبنا ناصنتنا لوناولنتنا إن دلدلنا محبراو فتحيز مسرتو حزب زعان دم أكلو حيال هاجراو قطبخنا نت نسرح لنا إرترا بتاريخ نزباو رجعتن متحققازن كمون أم عرنتن مملان استمسرت حدش فتحو أجراو سرعات نخلو بعقما مقلو الإجامة تجبر نسلامن متحجازن حزبታት ዝተወፈየት ሃገር እያ ዞባና ሎሙን ብግጭታትን ዘይምርጋእን ይወጽ ስለዘሎ ኤርትራ በቲ ዘይቅየር መስመራ ንዞባው ሰላምን ርግኣትን ክንይኡ ድማ ሓድሽ ዞባው ናይ ምትሕጋዝን መዋሃድን ስርዓት ንምንዳቕ ከይተሓለለት ክትጽዕር ግድን እዩ ኣብ ኣህጉራዊ ጽፍሓ ኣብ ተመሳሳሊ ኣብዚ እንኳ ቁጠባዊ ስርዓት ናብ ቅልውላውን ምንቁልቃልን ኣትይሩ ዘሎ ናይ ምስጋር መለጋግቦ ግዜ ኤርትራ ምስ ኩሎም ደለይቲ ፍትሕን ሰላምን ህዝብታትን ሓይልታትን ብምዃን አንጻር ብውሕዳት ሰፉል ረብሓ ዝምራሕ ሓይልታት ኣብለላን ስሳዕን ብምቅላስ ኣብ ናጽነትን معرنتن استمسرته فتحوي أهجراو سرعة نمهنات قدعة كتكبر أدلايو أبز مبل سوسان كلتن عمت لدت حرنتا وبرت أو السنة النسم بلالو زلنا بحت مسكرم نتمسرت ناس هجراو معبالنا زخنا ما انتهز باو علامان فتحن سبعة خبرتن استخيدت صنع كالسن استخف لكبر مسواتن إننا ذكرنا بمهنات سلطنة إرترا كندبسو حدر لنا هزباو جنباركا كم قدمو أبتساتفنتن راديتن هزب إرترا تمسريتو بمولو عقمون مهنات إرترا توفي بمسرح حدر زقبلن تاريخ زقطلن سرحن بقع ولدون دلدل هاجراو تكالاتن بمخصكاس تاريخاو تلقون انفتسام حجون قالسو قصليو حدر بحت مسكرن بمهنات سلطنتي إرترا كان فتسموينا سماعتاتنا بسرح يدبسو عاوت نحفاش باركس زخبركم تخاتاتلتنا نايز ساعت زي زينا ومستندعونا ابزي فتسم حدش زيناتات مكتتال سبسكرايب شير لايك كومنت مقبار يترسعو سلام